ሰላም ክቡራት መንእሰያት ከመይ ትቕንዩ እዚ መደብ ተዓሞት እዩ መደብ ተዓሞት ንነዊሕ ግዜ ተቋሪፁ ድሕሪ ምጽናሕ ኣብዚ ቀረባ እዋን ብዝሰፍሐን ብዝበለፀን ኣገባብ ናባኹም ንኸነቕርቦ ተዳሊና ኣለና ኣብዚ ሓድሽ ምድላዋት ቀሪብናዮ ዘለና ምናልባት እቶም መንእሰያት እንዳበልናዮም ኮለና ናብ ወለዲ ምዃንን ቆልዑት ወሊድካ ምዕባይን ሓላፍነት ይኣትዉ ስለ ዘለዉ ብኡ መጠን ከኣኒ ዘጋጥሙ ዘለዉ ብድሆታት ከበድቲ ስለ ዝኾኑ ብቐጻሊ ክኢላታት እንዳምጻና ምኽሪ ሓበሬታ ከምኡውን ኣስተምህሮ ናይ ምሃብ መደባት ተታሒዙ መደብ ተዓሞት ካብታ ተዓሞት ንእሽተይ ናብ ምስሓን ናብ ድራርን ገጻ ናይ ምዕባይ ሓሳባት እውን ኣሎ ኣብዚ መደብ እዚ ብቐጻሊ ክትከታተልዎ ዝደልዮ ኣብ ካልኣይ ክፋል በፂሕና ዘለና ምስ ክኢላ ስነ ኣእምሮ ዝኾነ ሓውና ኪሮስ ዮሃንስ ካብ ብመደብ ኣድማስ ፎረም ኣቢልና ብፈነናዮ መደባት ኣለዉ ኣብ ናይ ካልኣይ መደብ ኣዝዩ ኣገዳሲ ዝኾነ ትሕዝቶ ነቶም ሓደሽቲ ወለዲ ዝኾኑ ዘለዉ ወላቶም ናይ ቀደም ወለዲ እውን ክግበር ዘለዎ ክኽየድ ዘለዎ እሞ ከዓ ብፍሉይ ስደትን ብድሆታቱን ኣብ ምዕባይ ቆልዑት ዘለዎ ቻሌንጅስ ንቐጻሊ ዲስካስ ክንገብረሉ ምዃንና ሎሚ እውን ድሕሪ ቀትሪ ሰዓት 4 ብዝፍኖ ናይ ቀጥታ መደብ ክህሉ ምዃኑ ብኡ ቢልና እውን ቀጻሊ ንመንእሰያትና ይጠቅም እዩ ዝበልናዮ ኣርእስትታት እንዳምጻና ከይነውሐ ከምቲ ናይ ቅድሚ ሕጂ ዝነበረ ንጅምር ከም ዘለና ክንሕብረኩም ንፈቱ እዚ ዘግብረና ዘሎ ኣብ ዝቐድናዮ ብብዝሒ መንእሰያት መደብ ተዓሞት ጽብቕቲ ነይራ ብዙሕ ትሕግዘና ነይራ እንታይ ደኣ ገዲፍኩማ ተባሂሉ እሞ ብዝበለፀ ብዝሰፍሐ ናባኹም ከነብሎ ኢና ኣብ መደብ ተዓሞት ክቐርበልኩም ትደልይዎ ተሓትዎ ካብ ዝተፈላለየ መጻሕፍትን ካብ ዝተፈላለየ ንመንእሰያት ኢምፓወር ክገብር ክእል እዩ ንመንእሰያት ዝያዳ ኣስፊሖም ክሓስቡ ነገራት ክጥምቱ ክገብር ክእል እዩ ዝበልና ኣርእስቲ ሒዝናልኩም ክንመጽእ ምዃንና እንዳሓበርና ክትከታተሉና ንዕድም ፍሉጥ ግዜ ኣብ ዝተወሰነ ግዜ ስለይገበርናሉ ቀጻሊ ዝመጽእ ስለ ዝኾነ በብዝመፀ ንኽመፀኩም ተደሊኹም ከዓ ኣብዚ ስክሪን ትሪእዎ ዘለኹም ታሕቲ ኢሜይል ናብኡ ጽሒፍኩም ኣብቲ ናይቲ ግሩፕ ናይ ተዓሞት ግሩፕ ክህሉ ይደሊ ተልኩም ኣብኡ ተገዲፍኩምልና ኢሜይልኩም ብኢሜይልኩም ኣብዘ ዝተፈነወሉ ግዜ ናባኹም ክንሰዶ ኢና ከምኡውን ናብ ካልኦት መንእሰያት ከተብፅሕዎም ብፍላይ ካብ ወረደና ነዘራርየሉ ዝበሃል ስምዒት ሒዝና ነቲ ስደት ዘምፅኦ ሽግራት ብሓባር ንኽንፈትሖ ኢልሚን ክንብል እንዳዓደምኩ ንሎሚ ተዓሞት ትጅመር ከም ዘላ ክንሕብረኩምን ብኡ ቢልና ከዓ ኣብ ዝሓፀረ እቲ ተጀሚሩ ዘሎ መደብ ክትከታተልዎ እንዳሓበርና ተዓሞት ተመሊሳትኩም ኣላ ንምክትታልኩም እንዳዓደምና ብመብቲ ዝቕፅል መደባት ናይ ተዓሞት የራኽበና ሰላም ከመያ